ንትንሳኤ ጥበብ ፊልም ኤርትራ ብዝብል ቴማ ኣብ ዝካየድ ዘሎ ቀዳማይ ፈስቲቫል ፊልም ኣስመራ፣ ምስቲ ዓውዲ ኣብ ዝተሓሓዝ ኣርእስታት ዘተኮረ መጽናዕታዊ ወረቓቕቲ ዝቐረበሉ ሰሚናራት ተኻይዱ። ኣብዚ ካብ 23 ክሳብ 27 መጋቢት ዝተኣንገደ ሰሚናራት፣ ኣብ ታሪኻዊ ኣመጻጽኣ ፊልም ኣብ ኤርትራ፣ ዓለማዊ ኢንዱስትሪ ፊልም፣ ኩነታት ኢንዱስትሪ ፊልም ኣብዚ እዋን፣ መጻኢ ኣመት ፊልምታትናን ክኾኖ ዝግብኦን ኣብ ዝብል ዛዕባታት ሞያውያን ክኢላውን መብርሂታት ተዋሂቡ። ኣብ መዕጸዊ ናይቲ ሰሚናራት፣ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ብዘስምዖ ቃል፣ እቲ መደብ ህልው ዓቕምን ደረጃን ፊልም ሃገርና ንምርዳእ ከም ተበገሰ ብምጥቃስ፣ ዘይተሰርሓሎም መዳያት እቲ ዓውዲ ብዝግባእ ንምልላይን ኣብኡ ዓቲብካ ንምስራሕን ዓቢ ኣገዳስነት ከም ዘለዎ ገሊጹ። ኣብ ሃገርና ዓውዲ ፊልም ሰረት ከም ዘለዎ፣ ዝኾነ ዓውዲ ድማ ብሓደ እዋን ከም ዘይዓቢ ዝጠቐሰ ኣምባሳደር ዘመደ፣ ንዝበለጸ ውጽኢት ብዓቢኡ ተሳትፎ ኩሉ ክዓዝዝ፣ ዝውደቡ ስልጠናታት ግቡእ መልክዕ ክሕዙ፣ ከምኡውን ቀጻልነት ተመሳሳሊ መደባት ክወሓስ ተላብዩ። ኣቦ ወንበር ኮሚተ ቀዳማይ ፈስቲቫል ፊልም ኣስመራ ኣቶ ሞሃድ ሱሌማን ንኤሪና ኣብ ዝሃቦ ሓበሬታ፣ ኣብ ዝቐረበ ዛዕባታትን ምርኢትን ካብ ተሳተፍቲ ሃናጺ ርእይቶታት ከም ተረኽበ ብምሕባር፣ ሸቶታቱ ከም ዝወቕዐ ነጺሩ። ጎኒ ጎኒ እቲ ሰሚናራት፣ ኣብ ኣርባዕተ ሲነማታት ኣስመራ፣ ማለት ሲነማ ኣስመራ፣ ሓማሴን፣ ሮማን ኢምፔሮን ብሃገራዊ ቋንቋታት ዝፈረየን ካልእን ብሓፈሻ ልዕሊ 50 ፊልምታት ንምርኢት ይቐርብ ኣሎ። ቀንዲ ዕላማ ቀዳማይ ፈስቲቫል ፊልም ኣስመራ፣ ህዝቢ፣ ዝያዳ ድማ መንእሰያትን ተማሃሮን ንዝተሰርሐ ፊልምታት ከስተማቕሩ፣ ንኢንዱስትሪ ፊልምን ሞያውያን ናይቲ ዓውድን ድርኺት ንምፍጣር፣ ከምኡውን ንቕሓትን ርድኢትን ዜጋታት ብዛዕባ ተራ ፊልም ኣብ ባህላዊ ወራር ንምብራኽ እዩ። ዜና እዩ ተዋሂቦም። ወኪል ሰልጠንቲ ብወገኑ ንሚኒስትሪ ዜና ከምኡውን ንብቕዓትን ተገዳስነትን መምህራን ድሕሪ ምምጓስ፣ እቲ ስልጠና ምስቲ እዋኑ ዝጠልቦ ክእለት፣ ማለት ምውሳብ ኩሉ ዓይነት ሞያታት ጋዜጠኝነት ዝቃዶ ኣዝዩ ኣገዳሲ ስልጠና ምንባሩ ገሊጹ። ምስ ዘመናዊ ቴክኖሎጂ ብምስጓም ፍርያትና ብዓይነቱ ብሉጽ ንክኸውን ከምዚ ዓይነት ስልጠናታት ክድፍኣሉ ተማሕጺኑ። ኣብ መወዳእታ ዋና ዳይረክተር ክፍሊ ቴሌቪዥን ኣቶ ኣስመላሽ ኣብርሃ ንተሳተፍቲ ስልጠና ሰርቲፊኬት፣ ንብሉጻት ድማ ሽልማት ዓዲሉ። ኣብ ንኡስ ዞባ ተሰነይ ብተሳትፎ ኮም ብልዕሊ 3 ሚልዮን ናቕፋ ሕጽረታት ኣብያተ ትምህርቲ ዘማልእ ትሕተ ቅርጺ ተዋዲዱ። ወኪል ኤሪና ኣማኑኤል ተስፋይ ንዝለኣኾ ጸብጻብ ዳናይት ገብረሂወት ከተቕርቦ እያ። ኣብ ንኡስ ዞባ ተሰነይ ብምትሕብባር ህዝቢ ብልዕሊ 3 ሚልዮንን 200,000 ናቕፋን ትካላት ቅድመ ትምህርቲ ከምኡ እውን ኣብ ኣብያተ ትምህርቲ ተወሰኽቲ ክፍልታት ተሃኒጹ። ሓላፊ ትምህርቲ ኣብቲ ንኡስ ዞባ መምህር ኣደም በሺር ኮም ብዝመርሖ ደገፍ ኣብዚ ዓመት እዚ ብልዕሊ 2 ሚልዮን ናቕፋን ሓሙሽተ ትካላት ቅድመ ትምህርቲ ተሰሪሐን ኣገልግሎት ክህባ ከም ዝጀመራ፣ ብጽበት ክፍልታት ክሽገራ ኣብ ዝጸንሓ ናይ መባእታን ማእከላይን ደረጃ ኣብያተ ትምህርቲ ድማ ብ1.2 ሚልዮን ናቕፋ ትሽዓተ ተወሰኽቲ ክፍልታት ከም እተሃንጸ ገሊጹ። ኣመሓዳሪት ምምሕዳር ከባቢ መስከረም ወይዘሮ ሉቻ ገብረሂወትን ኣመሓዳሪ ምምሕዳር ከባቢ ሰውራ ኣቶ ብርሃነ የማነን ብወገኖም፣ ኣብ ነፍሲ ወከፍ ምምሕዳር ከባቢ ትካላት ቅድመ ትምህርቲ ክህነጻ ብዝወጸ መደብ ንምዕዋት ህዝቢ ተወዲቡ ብምስታፉን ኣበርክቶ ብምግባሩን እቲ ስራሕ ኣብ ሓጺር ግዜ ከም እተዛዘመ ኣብሪሆም። ኣብቲ ስራሕ ካብ ዝተሳተፉ ኣባላት ኮሚቴ ኣቶ ሲራጅ በያንን ኣቶ ዘርኡ በርሀን ብግደኦም፣ ኣብ ትምህርቲ ዘሎ ሕጽረታት ንምምላእ ህዝቢ ንዝገበሮ ምትሕብባርን ደገፍን ሞጊሶም። ሓላፊ ትምህርቲ ኣብ ንኡስ ዞባ ተሰነይ መምህር ኣደም በሽር ኣብ መወዳእታ፣ ዝህነጻ ዘለዋ ትካላት ትምህርቲ ዋንነት ህዝቢ ብምዃነን፣ ንመስርሕ ምምሃርን ምስትምሃርን ዘድሊ ናውቲ ኣብ ምቕራብን ነተን ትካላት ኣብ ምክንኻነንን ብዝለዓለ ክስራሕ ኣተሓሳሲቡ። ውዳበ መንእሰያት ሰራሕተኛታት ኣብ ንኡስ ዞባ ከረን ኣብ ዝሓለፈ ዓመት ንዘሰላሰሎ ንጥፈታት ዝገምገመሉን ኣብ ናይ መጻኢ መደባት ዝዘተየሉን ርክብ ብ26 መጋቢት ኣቃኒዑ። ሓላፊ ውድባዊ ጉዳያት ሃማመተኤ ዞባ ዓንሰባ መንእሰይ መርሃዊ ዘርኣይ፣ ኣብ መንእሰያት ዝቐንዐ ናይ ምንቃሕ፣ ምውዳብን ምዕጣቕን መደባት ሓባራዊ መረዳእታ ብምፍጣር ብልጫታት ንምዕቃብን ድኻማት ንምፍዋስን ዝዓለመ ከም ዝኾነ ገሊጹ። ቅርጽን ኣወዳድባን መንእሰያት ክሳብ ምምሕዳር ከባቢ ብምልኣት ዘይምዝርግሑ፣ ድሩት ውዳበ መንእሰያትን ተምሃሮን፣ ከምኡውን ፖለቲካዊ ንቕሓት መንእሰያት ንምብራኽ ዝተኻየደ ዝተኻየደ ስራሕ ኣዕጋቢ ዘይምንባሩ ካብ ቀንዲ ድኻማትን ሕጽረታትን ከም ዝኾነ መንእሰይ መርሃዊ ብተወሳኺ ሓቢሩ። ሓላፊ ሃማመተኤ ዞባ ዓንሰባ ኣቶ ኣዛዚ በረኸትኣብ ብወገኑ፣ ዕላማ ውዳበ መንእሰያት ሰራሕተኛታት ንዘዋህልልዎ ተመክሮ ስራሕን ደረጃ ትምህርትን ብወለንታዊ ተበግሶ ንምድንፋዕ፣ ሞያዊ ስልጠናታትን ኣስተምህሮታትን ብምውዳብ ኣፍራይነት መንእሰያት ሰራሕተኛታት ክብ ንምባል፣ ከም ውጽኢቱ ድማ ንመሪሕነት ዝበቕዑ መንእሰያት ንምምልማል ከም ዝኾነ ኣነጺሩ። ሓላፊ ፖለቲካዊ ጉዳያት ህግደፍ ዞባ ዓንሰባ ኣቶ ሙሉእ ተስፋማርያም ብወገኑ፣ ውዳበ ካብቲ ህዝባዊ ግንባር ካብ ነዊሕ ኣትሒዙ ክሰርሓሉ ዝጸንሐ ኣገዳሲ ሓይሊ ምዃኑ ብምጥቃስ፣ መደብ ዋርሳ ብዝለዓለ ክድፍኣሉ ተላብዩ። ተሳተፍቲ ብግዲኦም ኣብ ምዕቃብ ሃገራዊ ክብርታት ዘለዎም ንቕሓት ዘዕቢ መደባት ብቐጻልነት ክስራዕ፣ ከምኡውን ተራን ኣበርክቶን መንእሰያት ኣብ ማሕበር ክዓዝዝ ተላብዮም። እዚ ከምዚ ኢሉ እንከሎ፣ ብምኽንያት እቲ ቅኒትና ነጸብራቕ ክብርታትና ብዝብል ቴማ፣ ካብ 26 ነሓሰ ክሳብ 5 መስከረም 2025 ኣብ ከተማ ከረን ዝተኻየደ ቀዳማይ ሃገራዊ ቅነ ቀያሕቲ ዕምባባ ኤርትራ፣ ብጉጅለታት ቀያሕቲ ዕምባባ ዞባታት ዝተዳለወ ትሕዝቶ ዝሓዘት ኣልቡም፣ ብ26 መጋቢት ኣብ ከተማ ከረን ምልላይ ተገይሩላ። ዝስዕብ ኣህጉራዊ ዜናታት እዩ። ዝኸበርኩም ተዓዘብትና፣ ምክትታል ክትቅጽሉ ደጊመ ብኽብሪ ዕድም። ኣሜሪካን እስራኤልን ንትሕተ ቅርጺ ጸዓት ኣብ ምጥቃዕን ብሓዊ ይጻወታ ከም ዘለዋ ኢራን ኣጠንቂቓ። እዚ ዝተገልጸ፣ እስራኤል ኣብ ከተማ ቡሸር ንዝርከብ ኣብ ሰላማዊ መዓላታት ንዘገልግል ኑክሌሳዊ ትካላትን ፋብሪካ ሓጺንን ኢራን ድሕሪ ምድብዳባ እዩ። ኣዘዝቲ ሓለዋ ሰውራ ኢራን፣ እቲ ስጉምቲ ዓጸፌታ መልሲ ግብሪ ከም ዝወሃቦ ኣፍሊጦም ኣለዉ። ፕረዚደንት ትራምፕ ኣብ ትሕተ ቅርጺ ጸዓት ኢራን ክካየድ ንዝተሓስበ መጥቃዕትታት ብ10 መዓልታት ከም ዘናውሖ ድሕሪ ምግላጹ እዩ፣ ኣብ ኑክሌሳዊ ትካላት ኢራን ደብዳብ ከም እተካየደ ዝግለጽ ዘሎ። እዚ ከምዚ ኢሉ እንከሎ፣ ኣሜሪካ ኣብ ልዕሊ ሃገሩ መጥቃዕቲ ክተካየድ ዝተሓባበራ ዘለዋ ሃገራት ዞባ ማእከላይ ምብራቕ ከቢድ ዋጋ ከኽፍለን ምዃኑ ሓለዋ ሰውራ ኢራን ኣጠንቂቑ ኣሎ። ነፈርቲ ኲናትን ድሮናትን ኣሜሪካ፣ ክሊ መሬትን ኣየርን ሃገራት ማእከላይ ምብራቕ ተጠቒመን ኣብ ሃገሩ ደብዳብ የካይዳ ከም ዘለዋ ዝገለጸ ሓለዋ ሰውራ ኢራን፣ ኣብ ልዕሊኤን ከቢድ መጥቃዕቲ ከም ዘካይድ ኣነጺሩ። ካብተን ሃገራት ዝብገስ መጥቃዕትታት ኣሜሪካ፣ ብፍላይ ካብ 15 መጋቢት ከም ዝሓየለ እዩ ሓለዋ ሰውራ ኢራን ዝገልጽ ዘሎ። ከም መልሰ ግብሪ፣ ኢራን 27 መጋቢት ኣብ ስዑዲ ዓረብን ኩዌትን ኣብ ልዕሊ ዝርከብ ረብሓታት ኣሜሪካ ደብዳብ ሚሳይላትን ድሮናትን ከም ዘካየደትን ንዋታዊ ዕንወት ከም ዝወረደን ተቓሊሑ። እዚ ከምዚ ኢሉ እንከሎ፣ ኣሜሪካን እስራኤልን ኣብ ልዕሊ ሲቪላዊ ዕላማታት ሃገሩ ብዘካይድኦ ዘለዋ ደብዳብ ዛጊት ልዕሊ 600 ኣብያተ ትምህርቲ ከም ዝዓነወ ሚኒስተር ጉዳያት ወጻኢ ዓባስ ዒራቕጂ ሓቢሮም። ብዘይካዚ፣ ትካላት ጥዕና፣ ታሪኻውን ባህላውን ህንጻታት፣ ከምኡውን መንበሪ ኣባይቲ ዕላማታት ናይቲ መጥቃዕቲ ኮይኖም ምህላዎም ሚኒስተር ዒራቕጂ ወቒሱ ኣሎ። እዚ ከምዚ ኢሉ እንከሎ፣ ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ኣብ ልዕሊ ኢራን ዝካየድ ዘሎ ወተሃደራዊ ስርሒት ኣብ ዝመጽእ ክልተ ሳምንታት ክዛዘም ከም ዝኽእል ብምጥቃስ፣ ኣሜሪካ ኣጋር ሰራዊት ክትልእኽ ኣድላይነት ከም ዘይብሉ ሓቢሩ። ኣሜሪካ ነቲ ዝካየድ ዘሎ ስርሒት ኣብ ምቅልጣፍ ዝነጥፉ ልዕሊ 10,000 ወተሃደራት ናብ ዞባ ማእከላይ ምብራቕ ክተዋፍር ከም እትኽእል እዩ ክእመት ቀንዩ። ብኻልእ ወገን፣ ቱርኪ፣ ግብጽን ፓኪስታንን ኣብ መንጎ ኣሜሪካን ኢራንን ቀጥታዊ ዘተ ንምእንጋድ ዘለወን ተበግሶ ገሊጸን። ሚኒስተራት ጉዳያት ወጻኢ ሰለስቲኤን ሃገራት ብ27 መጋቢት ኣብ ዘካየድዎ ናይ ቴሌፎን ዝርርብ፣ ሃገራቶም ቅልውላው ዞባ ማእከላይ ምብራቕ ብሰላም ንምዕራፍ ሓባራዊ ኣበርክቶ ክገብራ ድሉዋት ምዃነን ሓቢሮም። ኩሉ መዳያዊ ዝምድና ሩስያን ሃገራት ኤውሮጳን ልዕሊ ዝኾነ እዋን ኣብ ዝተሓተ ደረጅኡ ወሪዱ ከም ዘሎ ፕረዚደንት ቭላድሚር ፑቲን ገሊጹ። እቲ ክስተት ምስ ምውላዕ ኲናት ዩክሬን፣ ይቕሬታ፣ መሊሱ ከም ዝገደደ ዝገለጸ ፕረዚደንት ፑቲን፣ ሃገራት ኤውሮጳ ንምምሕያሹ ስጉምቲ ካብ ምውሳድ ሓንጊደን ከም ዘለዋ ኣብሪሁ። ሩስያ ነቲ ሻሕኪሩ ዘሎ ዝምድና ናብ ንቡር ንምምላስ ድልውነታ ክተርኢ እኳ እንተጸንሐት፣ ካብተን ሃገራት እወታዊ ምላሽ ከም ዘይረኸበት ፕረዚደንት ፑቲን ብተወሳኺ ኣረዲኡ። ጠንቂ ምውላዕ ኲናት ዩክሬን ዝኾና ሃገራት ኤውሮጳ ብሰላም ንምዕራፉ ኣብ ዝግበር ዘሎ ጻዕሪ ከም ዘይተጸንበራ እዩ መንግስቲ ሩስያ ዝወቅስ። ኣሜሪካን ሩስያን ነቲ ኣብ 2022 ዝተወልዐ ኲናት ብሰላም ንምዕራፍ ዲፕሎማስያዊ ጻዕሪ የካይዳ ምህላወን፣ ሃገራት ኤውሮጳ ብኣንጻሩ ንምትዕንቓፉ ይሰርሓ ከም ዘለዋ እዩ ዝጥቀስ። ፖላንድን ኤስቶንያን ኣብ ምምዕባል ጽላት ምክልኻል ዘተኮረ ስምምዓት ተፈራሪመን። እቲ ስምምዕ ክልቲኤን ሃገራት ሚሳይላትን ጸረ ድሮን ኣጽዋርን ብሓባር ንምፍራይ ዝዓለመ ምዃኑ ሰብ መዚ ምክልኻለን ገሊጾም። ክልቲኤን ሃገራት ዓመታዊ ኣስታት 10,000 ጸረ ድሮን ሚሳይላት ከፍርያ ምዃነን ዝሓበሩ እቶም ሰብ መዚ፣ እቲ ውዕል ኣቐዲመን ካብ ዝኸተመኦ ዝዓበየ ምዃኑ ኣረዲኦም። ትግባረ እቲ ወተሃደራዊ ስምምዕ ካብ መፋርቕ ናይዚ ዓመት ከም ዝጅምር ክልቲኤን ሃገራት ገሊጸን ኣለዋ። ድሕሪ ምውላዕ ኲናት ዩክሬን ኣብ ኤውሮጳ ብዝሰዓበ ጸጥታውን ወተሃደራውን ቅልውላው፣ ሃገራት እቲ ዞባ ወተሃደራዊ ዓቕመን ከደንፍዓ ከም እተገደዳ እዩ ዝሕበር። ኦስትርያ ተጠቃምነት ማሕበራዊ መራኸቢታት ንትሕቲ 14 ዓመት ዝዕድሚኦም ቆልዑ ክትእግድ ወሲና። መንግስቲ ኦስትርያ ማሕበራዊ መራኸቢታት ንቆልዑ ጠንቂ ጥዕናውን ማሕበራውን ጸገማት ይኸውን ከም ዘሎ ብምሕባር ነቲ ስጉምቲ ከም ዝወሰደ ሓቢሩ ኣሎ። እቲ ውሳኔ ካብ ዝመጽእ ወርሒ ሰነ ተግባራዊ ከም ዝኸውን ዝጠቐሰ እቲ መንግስቲ፣ ነቲ ሕጊ ኣብ ልዕሊ ዝጠሓሱ ትካላትን ውልቀ ሰባትን ከቢድ መቕጻዕቲ ከም ዝብየን ኣጠንቂቑ። ኣቐዲማ ኣውስትራልያ ተጠቃምነት ማሕበራዊ መራኸቢታት ንትሕቲ 16 ዝዕድሚኦም ቆልዑ ከም ዝኸልከለት ዝዝከር እዩ። እታ ሃገር ነቲ ሕጊ ካብ ወርሒ ታሕሳስ 2025 ኣብ ተግባር ከም ዘውዓለቶ ዝፍለጥ ኮይኑ፣ ሓያሎ ሃገራት ይስዕብኦ ምህላወን ይሕበር። ማሕበራዊ መራኸቢታት ኪኖቲ ዝህቦ ረብሓታት ኣብ ቆልዑ ኣሉታዊ ሳዕቤናቱ እናዓበየ ይመጽእ ከም ዘሎ ክኢላታት ይገልጹ። ኣልጄርያን ስጳኛን ኣብ መዳይ ጸዓት ዘለወን ምትሕግጋዝ ንምድንፋዕ ተሰማሚዐን። ሚኒስተራት ጉዳያት ወጻኢ ክልቲኤን ሃገራት ብ26 መጋቢት ኣብ ከተማ ኣልጀርስ ኣብ ዘካየድዎ ዝርርብ፣ ኣልጄርያ ናብ ስጳኛ እትገብሮ መጠን ሰደድ ባህርያዊ ጋዝ ክብ ክተብሎ ተረዳዲኦም። ስጳኛ ኣብ ዝሓለፈ ክልተ ኣዋርሕ ካብ ኣልጄርያ ካብ ዝገበረቶ ጠቕላላ ሸመተ ምህርቲ እቲ 29 ሚእታዊት ባህርያዊ ጋዝ ምዃኑ ጸብጻባት የረድኡ። ኣልጄርያ ንስጳኛ ጥራይ ዘይኮነት ንኻልኦት ሃገራት ኤውሮጳ እውን ሰደድ ባህርያዊ ጋዝ ክትገብር ምጽንሓ እዩ ዝግለጽ። ኣብ መንጎ ስጳኛን ኣልጄርያን ኣስታት 760 ኪሎ ሜተር ዝዝርጋሕ መስመር ባህርያዊ ጋዝ ከም ዘሎ ጸብጻባት ይሕብሩ። ሃገራት ኤውሮጳ ድሕሪ ምውላዕ ኲናት ዩክሬን ካብ ሩስያ ክሽምትኦ ንዝጸንሓ ባህርያዊ ጋዝ ብምኽሳረን ካልእ ኣማራጺታት የናድያ ምህላወን ይፍለጥ። መንግስቲ ፓኪስታን ኣብ ሃገሩ ዘለዉ ኣፍጋናውያን ናብ ሃገሮም ንምምላስ ምስ ኣፍጋኒስታን ዘራኽቦ ዶብ ንግዚኡ ከም ዝኸፈቶ ገሊጹ። እቲ ዶብ ክወጹ ትእዛዝ ተዋሂብዎም ዘሎ ዜጋታት ኣፍጋኒስታን ድሕሪ ምውጽኦም ከም ዝዕጾን ኣብ ልዕሊ ዕላማታት ኣፍጋኒስታን ዘካይዶ መጥቃዕትታት ከም ዝቕጽሎን መንግስቲ ፓኪስታን ሓቢሩ ኣሎ። ዶባት ክልቲኤን ጎረባብቲ ሃገራት ኣብ ወርሒ ጥቅምቲ 2025 ኣብ መንጎአን ድሕሪ ዝተፈጥረ ምትፍናን ግጭትን ተዓጽዩ ከም ዘሎ ጸብጻባት የረድኡ። እዚ ከምዚ ኢሉ እንከሎ፣ ብምኽንያት ዒድ ኣልፈጥር ኣብ መንጎ ክልቲኤን ሃገራት ዝተበጽሐ ግዝያዊ ስምምዕ ምቁራጽ ተኹሲ ኣብ ዝሓለፈ ሳልስቲ ከም እተጣሕሰ ተገሊጹ። ሚኒስትሪ ምክልኻል ፓኪስታን፣ ሃገሩ ነቲ ዝድለ ዕላማ ክሳብ ዘይወቕዐት ኣብ ልዕሊ ዕላማታት ኣፍጋኒስታን እተካይዶ መጥቃዕቲ ከም ዘይተቋርጾ ሓቢሩ ኣሎ። ኣብ ኣፍጋኒስታን ሰሊኾም ዝኣትዉ ሽበራውያን ቀንዲ ጸጥታዊ ስግኣት ይኾንዋ ከም ዘለዉ እያ ፓኪስታን እትወቅስ። ፓኪስታንን ኣፍጋኒስታንን ቅድሚ ሓደ ወርሒ ብዝጀመርኦ ምልውዋጥ ተኹሲ ካብ ክልቲኤን ልዕሊ 600 ሰባት ከም እተቐትሉ ጸብጻባት የረድኡ። ኣብ ሰፊሕ ክፋል ታንዛንያ ክወቅዕ ዝቐነየ ዝናብ ብዘስዓቦ ሓደጋታት ዕልቕልቕን ምህማም መሬትን ልዕሊ 150 ሰባት ከም ዝሞቱ ካብቲ ከባቢ ዝተፈነወ ዜና ኣረዲኡ። በቲ ተፈጥሮኣዊ ሓደጋ ዓሰርተታት ደሃዮም ጠፊኡ ስለ ዘሎ፣ ቁጽሪ ምዉታት ክውስኽ ከም ዝኽእል ሰብ መዚ ስርሒት ምድሓን ህይወት ታንዛንያ ኣሚቶም ኣለዉ። ብዘይካዚ፣ ብሰንኪ እቲ ሓደጋ ልዕሊ 230 ከም ዝቖሰሉ፣ ኣብ ትሕቲ ቅርጺ ድማ ከቢድ ዕንወት ከም ዝወረደ ተፈሊጡ ኣሎ። መንግስቲ ታንዛንያ ብኸቢድ ኣብ ዝተሃስየ ከባቢታት ሃገሩ ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። ኣብ ዝሓለፈ ቀረባ መዓልታት ኣብ ኬንያ ብዝተኸስተ ተመሳሳሊ ሓደጋ ልዕሊ 80 ሰባት ከም ዝሞቱ ዝዝከር እዩ። ዜናታት ንምዝዛም ቀንዲ ነጥብታቱ። ኣምባሳደር በየነ ርእሶም ኣብ ዓመታዊ መድረኽ ዘተ ዲፕሎማሰኛታት ኣፍሪቃ ተሳቲፉ። ብምኽንያት ቀዳማይ ፌስቲቫል ፊልም ኣስመራ መጽናዕታዊ ወረቓቕቲ ቀሪቡ። ሚኒስትሪ ዜና ብኣርትዖት ተንቀሳቓሲ ስእሊ፣ ጥበብ ግራፊክስን ድምጽን ዘሰልጠኖም ተመሪቖም። ኣሜሪካን እስራኤልን ንትሕተ ቅርጺ ጸዓታ ምጥቃዕን ብሓዊ ይጻወታ ከም ዘለዋ ኢራን ኣጠንቂቓ። ዝምድና ሩስያን ሃገራት ኤውሮጳን ኣብ ዝተሓተ ደረጅኡ ወሪዱ ከም ዘሎ ፕረዚደንት ፑቲን ገሊጹ። ፖላንድን ኤስቶንያን ኣብ ምምዕባል ጽላት ምክልኻል ዘተኮረ ስምምዓት ተፈራሪመን። ዝኸበርኩም ተዓዘብትና፣ ዜናዊ መሰናድኦና ኣብዚ ተዛዚሙ ኣሎ። ምስ ተረፉ መደባትና እሓድገኩም። ብወገነይ ብሩኽ መዓልቲ።